هذا رايو ما سمك مديو سمكي سامراويت سامراويت او تواسو بتعم غوز نيرك ودو ابتليت كن غوز ايخون كن كبل دلي ايخون كن ابتليت افتن نصل خطكد خلخي هذا بوتا اي تتقمكن تنارا ياكو خمي لولد دمق لولكوي اب حدا افت خدر خلخون او حدا بوتا خوينكي افتا افت زلخ يكابي سلت تصاوتي اخ مصيخ توادير كنبر بدنبي تلماميدكن وددر يزخون زيلكت تلماميدك زمصخيو مسيلو اي تسمعنا انا تو الباسات كلو نغر منقساسات كي تو حسكيو زلخ مغايصي تناي صبا متحازي تسمديو دسيبل افتو تليت كن حز الميدن انا لو من اسي دقرايا خسعس اخلو هيوت زلوون اي مسلال بتعمي ماكالاتن زتقمالو زنقساسا مو او انا بزح نغر اي ترين انتي خمس بلو نسمع تا هم كافتنا كلنا بهالات قد حنتي رايايا رايا بهالات اهم تفطيو كبعل خون كلا ساخي انقسقاسي عتليتو اورو فلي دمقت للويو خزي استخدقت تلخ كن سامراويت تاتليت وتلهلخ اخكو دربخي مس الله سخط بتعم طبيو كن مورالي يولي زحيلو ابخال ايزور كن ياو كافتم للماتي ابخال ايزور አድሚኪ ትንቅስቃሴ ካብራያ ለኻሊ ወዝዋዜ ማርቲ ማይ ወስዕስዕት ማርቲ አጽብክ እንድሕመጥኺ በፍሉይ ደረጃ አኸል አይዶክ ተሐልፍ ሐልፍ ኸለኺ መድረኽ ጥበባውያን ትግራይ Selena selena
ትግርኛ እዩዚ ትግርኛ ማለት ትግራይ ሙሉእ ዝውክል ተልሂት ይበሃል። ተልሂት ፅዋተለኸዚ ካቁና ንኺ ኣከራና ፅቡቅ እዩ ተኣያኒ ኣነ ንገርመኒ ኩልሻ እውን ኣብ ትምህርቲ ተምህርቲ ኣለና ትስዕስዒት ውዝዋዜ ታ ብጎኒ ሒዝካ ቀምሽ ግን ወለድና ትግራይ ሓንቲ ተልሂት ላሃያ ርአ ይፈልጥ ያ ንበዕሊ ብዕድመይ እዚኣ ስካበ እያ መፅያ ኢሉ ዚ ውርድር ተመፅተለካ ኮ ተልሂት ሃመይ ኣለሀ ወለድና ኣዴታትና ሃመይ ይለህያ ኣወዳት ኣቤታትና ሃመይ ይለህዩ ጥቡቆ ስረይ ምስ ነፀልኦም ካሊእ ካሊእ ከዚ ዛጎና ጎኒ ቀምሽ ሕስክያ ትለህለኺ ኣነ ከዚ ኣይፈልጣን ከዚ እሉዚ ኣስተኻኺልኺ ካብኡ ግን ኣብ ኬሳ ኣብ ምንቅስቃስ ፅቡቅ እዩ ምስ ኣከራንኺ እዚአን ተስተኻኸላ ግን ንካሊእ ዝመፅሎ ንድ ፅቡቅ ትኾነ ኣይፈልጥን ግን ዳሕና ኢልኽ ዝበሃል ግምት ኣለኒ። እሺ እሺ ሳምራዊት ኣብታ ሰሌ ልበለኪ መምር ሰሎሚኑ ማለት እዩ ሓንቲ ነገር ክውስኸል ኸብኣ ማለት እዩ ኩሉሻዕ መኾንቢያ ትሕዝ ተለና እቲ መኾንቢያ ኣተሓሕዛ ትርጉም እኒዎ እዩ ወይ ልመሬት ይኾንካ ይትደፍኦ ወይ ልላዕሊ የኾነ ልሰብ እንዲኻ ተፀምብለሉ ሓቂ ስለዚ እታ ኣተሓሕዛ ኩለና ተልማሃራ ፅቡቅ እዩ ስሉ ከም ልመፀልካ ተለይኑ ሕዞ ፅቡቅ እዩ ብልተረፈ ግን ኣነ ብጣዕሚ ደስተኛ እዩ ብጣዕሚ ጎበዝ ይኸ ደስ ኢሉ ልዝውድድር እዚ ብቕት እያ ኢለየ ልግምት ኣነ ማለት እዩ ና ጎበዝ እያ እቲ ደርፊ ሰሚዕክየ ዶ ሰለለለለለ እዩ ዝብል ሰለል ሰለል ከመይ ድዩ ተርእና ትኽእል ዶ ሰለል በቃ ስብልካስ ሰለለለለለብኤሌክትሪክ ዝንቀሳቀሱ እዩ ዝመስል ኣበይ ኣብ ወይ ክጥዕም ብፍላይ ኣብ ደቂ ኣንስትዮ ስልዕ ስልዕ ናብ በልኪ እግርኺ ሰለል ሰለል ይብል ኣሎ እቲ ደርፊ ብዝተረፈ ያው ተዋሃበኪ ትምህርቲ ወሲድኪ ኣብቲ ቀፃላይ መድረኽ ብዝበለፀ ደሚቕክን ተለማሚድክን ሕዚ ተዋሃበኪ እርማት እውን ካሊእ ወሲኽኪ ትመፅኢኺ ኢለ ኣምን ንሎማዓንቲ ኣብ ቅድሚ ህዝቢ ክሓሊፍ ክለኺ ኣና ማሓዛ ቆልዑ ራያ ራዩ ማ ብንእስነቶም ዘተርትልም ድማ ራያ ምኳሎም ዝዋዓለሱ ማ ኣብ ሽንጦ መቓነት ውርገርገዱ ፀባሰት የውለወዱ ጠለፍተ ጅግራዳ ወርደ በላታ ፍቕርን ዝንባለን ኪነ ጥበብ ሃልይዎም ክእለቶም ዘርእሉ መድረኽ ዝሰኣኑ ጥበባውያን ትግራይ ክእለቶም ብሚድያ ዘቕርብሉን ዓብዪ ሽልማት ዝረኽብሉን ፍሉይ መድረኽ ተፈጢሩሉ ኣበይ ውረአይ ብራፍላቶ ነዚ ንዕቤት ኪነጥበብ ቋንቋ ትግርኛን ሓደሽቲ ኪነጥበባውያን ትግራይ ንምፍራይን ንዝዳሎ ዓብዪ ናይ ኪነጥበብ ፈጠራን ንሕንሕን ዝካየደሉ ናይ ኪነጥበባውያን ትግራይ ፍሉይ ምድላው ኣይደልሶ ዝተፈላለዩ ናይ መንግስትን ውልቀት ካላትን ካብ ልበ ብምድጋፍ ስፖንሰር ንክትኾኑን ፍርያትን ግልጋሎት ትካልኩምን በዛ ኣጋጣሚ ዝንክተላልዩ ብኽብሪ ንዕድም እንግዱ ለይተሓዝዶ ሓለንጋይ ተሳፈራይ ወመነ ደብለ ኣምነ ኣቦያኑ
መድረኽ ጥበባውያን ትግራይ እዩ። ንሳና ፅንሖ ቆልዓናይ ትግራይ ሽረናየ ተዓወታየ ጊዜ ሰላማን ቢትኽዩ ልመጻእ ክስራሕ ይኽትሰርሕ ለለኪ ኣብዚ መፂእኽ ዋላ ሓዱሽ ፈጠራ ተመፂኡ ልኽለ ክትሰርሕ እዮ ክትዋፅዮ ትኽእል ነገር ይኽትሰርሕ ለለኪ ኸዚ ኣብ መወዳእታ ክትወድቂ ኢልኽ ነይሩ ክልተ ግዜ ሰለስተ ግዜ ስለዚ ክንሰርሕ ተኮይንና ትለይ ንኽእሎ ነገር እንታይ ንሰርሖ ፅቡቕ እዩ ውፅኢት ክቕንሰልና ስለ ዝኽእል ማለት እዩ ካብኡ ኣተሓዛ መድረኽ ክኽኢለ ፅቡቕ እዩ መጋየፂ ምንም መጋየፂ የርእኹልኺ ክዳን ፅቡቕ ክዳን ርእልክ ኣለኹ ካሊእ ግን መድረኽ ኣተሓዛ ክፅቡቕ ዝሃለየ ኣብቲ ስዕስዒት እቲ ውፅእ ትብል ነርክ ካብ ሪትም ንእሽተይ ኢለ ዝሕል ኢልኺ ኣብ ርእሲ ምዝሓሉ ከፊ ኢልኺ ክትስዕስዒ ክትወድቂ ኢልኺ ነርኺ ሕዝለ ክደግመልኽ እየ ጌጋ ስለ ዝኾነ ማለት እዩ እቲ ውጤት ተረኣዩ መጨረሻ ውፅኢቱ ብሓባር ንሪኦ ና ይቐኒ ኢልና